بتعم حرقنيا حبريتا يوصل مالت حقي يخون نا يخون بزي قدستي إذا رباسو بتعم حرقنيا بناي عم حرام بدايات ويد ما هناي بلسقنا صاري خمر أوه خلاص ممكن كأخن ودي عشان نقري كاي هاي حس دنقرن بعمر ما أخذنا فوت عمر كاتب زاس ودي صار ما وارد هاتو خلوه كانوا دو يلم ياتو كوتو خلوه كانوا دو يلم يوتو عرفتوا من كاسو نكية قدم جرب بيتا أنا نكية قدم جرب كفتة من عينت فترة نينكنني بس يا يوندو تشلو موت كلش أبر كلش دمو يشكمو يملو بينس نجا زاري عندي ولا هنا يوش إيش زيهم كلا تنكرين أصلا مكتال الشيخ What's happening? سلام كورات تختتلتنا انكو عبد الحن متصقن لكم نزفر زغونه channel استقدم فيديو مجمرنا channel حدش تزغونكم سات سبسكرايب شير لايك بمغار دغافكم يفلينا let's go ان الفيديو بلا لكك እሺ እድለኛ መርዓዊ مرعوي كمين حدر مين حدركم لا جاتوا رهنا تاي يخوم يقبر يخونوا واو تاجره قلت لهم دين جزميلكم دو تشك صحفكم ليكم نفط مرع هو تحفلك نفط بانك خوت الى خيده ذا اكونت زغند زقر شي ولن لهم انت زودي اما زغلو غاشان ادم نصوعنا وارد دو وين لا ولا قالوا انت شحلو اغنفتا بانكي وسد ما يقدرنا نغلوا هاي بده شحال زمان حدر زغر لا بالكم سد واني دل بدنجلا درخ كيتا قولي هو ام خاوز ولا تجز مرا انت دي هذا لي وت ترقوا دوغال دنجلنا يغزمخا برو هالي غزمي لكان زغزا استي እንዳወጸልና ቤተሰብ ሐሳብኩም ለኮሜንት እንዳቀምጥኩም ሽማግሌለው እሺ አንጎል فوت በቅበል عمر كاتب زاس ودي صار ما وارد سوا خمي كم زغبركاس ما كنت قول كم زاربكاس تفلطك يترف انا عدب مولو يفلطك تنوارد نقول كسوا قصتي وانا حنقول بابا حنقول خم يكون فقول عما كتكف معتي خترق معتي قل انا سمع ايه مسمع اذن خدمني ولا دين صح مواردي يا موارد تسمع أقدر كتايكم صباح النور كتفلت طيب بهال نو أي تفلت زاك أي تفلت هلا لني هبلو ولا قالوا عارف أنا عايزة تخون عدل زي أنا تزرعهم تعال أقول هذا ما بحنقول أنا كو ناتكم تاريخ نقولوني يا يكون كوني دكم ناتكم تاريخ لا يفلت عندي لذا ولا عجاز كمين يرخص أما خورني فيلم دخم واي كلام كان يبقى بحق الشباب ما فرق كان فرق أنا لازم نخطن سمع سمي الكاسمع يا نكمل زوجي قدام فاضي كان عيد ما خنقرك زلسيا كساسنا كسي كسي لما واه ما أنت زلي إلما سمع خنقرك سلنا نتعبان كساب تركم كسحين كسلك تحنكسلك أمزيلا ستين رأينا بيت حساكم لكم أنتم نعمتكم هاتو خلوه كانوا دو يلم ياتو كوتو خلوه كانوا دو يلم يوتو عرفتوا من كاسو نكية قدم جرب بيتا أنا نكية قدم جرب كفتة أنت خاين الزارة تسكفنا ويتنا نبر حقه أي خلتي حردر أوكي خطانو زلخي واه صويرا كا حردر سنيتي صريري تولت ياكو
وا تخدا خونكي وصراي هكا دار ما كتاسبيتي انتي صعدا شغورت دي فلطه جنجبل قمامات دي فلطه عطن تبل انا خاطر عطينا مساعد لا تبوا تايدا بل خير افلكم كيدو هو خير صريري بالي ودنا أنا لوتي معني تعم عنو تنتن ليش لنا لا بابا فخير منا بلا خي حرك نقمت له كي حرك قمت لي كي تك اي تسلم استي دازل لا حسك كلكم انت دامتكم تفكر اقوال كتمر خلافت مرعى هيك ترب الشراوشا فيديو رايكم كملس مو كومنت خبركم ترعيني اين خالي مرو والله متشكي مدريمي ያው ዛ ቪዲዮን ዛዝራህማት መስል ካው ሀ ቪዲዮ ታቴ ቫይራል ስለዚህ ወጽለ ሰለስተ ጊዜ ኮፕሊንግ ጎር ላይ ደቃ ቤቲ ዳይና ኮሜንት አቱም ሰዓት ዛር ክርሲ ጆንሲና ኸይኸው ዛ ተፍክራ ዋልክ ምራ ኸላ ሐጻርን መራርስ ጉምቲ ኦ ማይ ሐጻርን መራርስ ጉምቲ زيما بعلامة خوني الكات تسرحي على تروي نتامر عاد حبياني يرو مالتكوي وعجبها بنتي بلادي سلا خور حقي مسن بالسي حكي ماي جاد سلا قراي برو استي እንዳጽና ቤተሰብ مايكل جاكسون لهونه سكر أونسنتك سرع بدري حوي زي تجانو عيوانو تدفي خمس شرش دقيم دحنا جنزنا استين دازلنا بيتسب صار خمر أول خلاص ممكن كأخن ودي عشان دنقوري كاي أحس دنقورن أنت هذا جيمو تودي عشان دنقوري سنحن دخاريكم معسكر نعز ولا ممكن معسكر وفيش تهلي يا خنا كيدو غريا كيدو يلا هانتشا يا احمد ناو دحم عشنت عاوزين نهلخو اوفيس كريم مثلا هو انت عدم قرا اوفيس تسانكاس لا لا ندل لا رر ندل سخاكيدك استي نازل ليت ويني هذا نيسو نتاي ولا حمزه صومكا تمساسل ملكام له كل صوت يزل ملس زي ليدي لك خلاص ولا فتت الى تاي تكبر لها يبالي دي برو استي ناصلناش سمعنا كن قعدتك فقري معي لو ما انا سئل اخري كخلو خسي كبد خي خمسي تقرا تاريخ خوين كخلو واي انا نقولك خاي طيب تاني ساعه دايك فلوت تاني ساعه اي واي وين تي انا من خطر حكي خني نعم من من دا السد لي حجازي
حجازني يدلي حسوني رجلي أو كابت الفرح وصلنا استندات صلنا بيتسب بمستين دات متقبلين شيء عايزي እሺ ባለፈው ታምና ባሸብርስቲ ነበር እንዴ ፍቅር መስቲ ምን ሰጣች ምንድን ነው ቆይ ምን ሆናችሁ ነው እኔ እያለሁ እስከ አይመታሽም እኔ እያለሁ አይመታሽም ምን አገባ እኔ ከ1 እስከ 3 እቆጥራለሁ ተለቀ 1 2 እኔ እያየው ፍቅረኛዬን አመታት ምን ታመጣለህ እያየህ ምን ጨፍናለሁ አንተ ወንድ አሰዳቢ ነኻ ጉደኛ እስቲ ናጽልና ምን አይነት ፍጥረት ነኝ ግን እኔ በቃ ያዩኝ ወንዶች ሁሉ ሞትኩልሽ አበርኩልሽ ደሞ ያሸከሙኝ የሚሉኝስ ነገር ዛሬ አንዴ ሁሉ ይሄን ያሸከሙኝ ደሞ ቢጫ አበባ ምን ማለት እንደሆነ ታውቃላችሁ ሰላሜ ነሽ ማለት ነው የሰው ፍቅር አንቺ ጋር ቻው ሲሰሙ ወዳታለች ይዝበና ጽድት ያለ አንድ ቀረጉ ሲዚ ጃኬት ወይ እንደገዛ ብቻ ትምጪ አይሉ ዋጋው ስንት ነው ዋጋ ያው ላንቺ 600 ነው ሁላ እንደገዛ ትምጪ ያለህ በቃ እሺ አመሰግናለሁ እንደው ፈጣሪ ምን ነው ባልፈጠርከኝ ለወንድ ልጅ እኮ ፈተና ነው የሆንኩበት ፈተና አንዱ ዛሬ ምን የመሰለ ጉሲሲ ጃኬት እንዴት እንደሚያምር ዝገዘኸዮ ገሶልሽ ፈተና ነው የሆንኩባቸው ምንም ወጪ የለባትም እኮ ሰው ነው በቃ እንደሚለው ሰው ነው መስኖሩ ቦርሳ ለተገዛለህ አየ ወንድ ልጅ ፈተና ዛሬ ደግሞ እንደሚያምር ልጅ የገዛልኝን ቦርሳ ዛሬም ተገዛልሽ በጣም 900 እኮ ነው ቦርሳ 1000 ብር ሰጥተሽኝ ሄድሽ እንዴ የምን ቦርሳ አሁን የገዛሽ ነው ይኸውልሽ 900 ነው እንደሽ ነው ያማን እንዴ ማሽ ነው የገዛሁት ማስሽን ተቀበለሽ አንዴ ሰጠኝ አሳልፈሽ ነበር ልጅ ከዛሬ አሁን አንድ ገዝተሽኝ ሄድሽው ማሽን ከከሲ ሌባ አጭበርባሪ ቀልሽ ምን ይፈታ አንቺ ራስሽ እየጨበጨበ ቅሌት የለም እቺ እንደሆነ ያው የሐደ በዓልት ምትሐስከ ያርኒ የለው ማንተ اللي ሆነ ጽህ እሺ ህይወት እናቀጽልና እስቲ የሀብታም ልጅ ነኝ ብለህ ስትቀደድ እሺ እና እንዳልኩ ነው እኔ ፍቅር ጓደኛዬ ኔክስት ዊክ አይደለ ብራይዳሏ ዱባይ መሄድ አለብን ለዛ ካልስና ሸቀጣ ይስክሰለ ሜካፕ አለ ጥፍር አለ ልብስ መከራየት አለብን ጊፍት መስጠት አለብን ትኬት አለ ስንት ነገር አለና ዋጋው አጠቃላይ ወደ 130 ሺህ ምናምን ቢሆን ነው እና ቶሎ ላክልኝ ኔክስት ዊክ ስለሆነ የደረሰብን ነው ነገሮችን ቶሎ ማስተካከል አለብኝ ላክልኝ ቶሎ እና እንደዛ አይ መጀመሪያ ካልስ አስተገዛ መጀመሪያ ነኻልስ ይኹን ብሮ ካሊ ያቅረኻ እሺ ኣብ መጨረሻ ድማ አባላት ሻዕብያ ዝኾኑ ኣብ ትግራይ መታወቂያ ይዋህሉ ይባላል ከምኡ ግን ምናይ ባንክ ደፍተር ይኸፈተሎም ኣሎ ይባላል እስቲ ኦሪያ ሚዲያ ዘውፅኒ ሓቢርና ንከታተል በጣም ሓደገኛ ሓበሬታ ይወፅሎ ማለት ሓቂ ይኹን ናይ ይኹን ብዘየገድስ እቲ ዘረባሱ ብጣዕሚ ሓደገኛ እዩ ብናይ ኣምሓራ ሚድያታት ወይ ድማ ናይ ብልፅግና ሓሳብ ፕሮፓጌት ዝገብራ ሚድያታት ይወፅእ ዘሎ ዛ ሓበሬታ እዚ እንታይ ዝብል እዩ ኣብ ትግራይ ናይ ሻዕብያ አባላት ታሲራ ተባሂቦም ይንቀሳቀሱ ኣለዉ ከምኡ ድማ ናይ ባንክ ሒሳቡን ከይተረፈ ተኸፊትሎም ምንቅስቃስ ይጅምር ኣለዎ ዝብል ብሚድያታት ይወፅእ ኣሎ ማለት እዚ ሓቂ ይኹን ኣይኹን ብምዝራቡ ጥራሕ እቲ ናይ ኢትዮጵያ መንግስቲ ከምኡ ዓይነት ምልከታ ብምሕዳሩ ጥራሕ ብጣዕሚ ሓደገኛ እዩ ማለት እዩ ንህዝቢ ትግራይ ዘውግዕ ዘሎ ነቲ ስርዓት ይኹንን ዘውግዕ ዘሎ እቲ ስርዓት ማ ስለ ዝጣዕሞ ክገብሮ እውን እዩ ካልኦት ልዕሊኡ እናገበረ ስለ ዝመፀ ማለት እዩ ነገር ግን እዚ ፕሮፓጋንዳ እዚ ግን ብጣዕሚ ሓደገኛ እዩ እቲ እንፈርሖ ዕፅዋት እቲ እንፈርሖ ሰርቪሳት ምቁራፅ እውን ብከምዚ መንገዲ ክመፅእ ዝኽእል ማለት እዩ ስለዚ እቲ ናይ ኢትዮጵያ ሚድያታት ዘውግዑ ዘሎ እስኪ ሰሚዕና ንምፃማ በማሕርኛ ዝተዛረቦ ቅንጫብ ክነምፅእ ብድሕሪኡ ናብ ምንታይ እዩ ከምርሕ እንታይ እዮም ዝደልዩ ዘለዎ ዝብል ማእኸል ጌርና ሓበሬታ ኣነቕብለኩም እነ ፍሳ መንጁስ ተማሪ ነው አይደል ጀነራል ፍሳ መንጁስ እሱ የሚመራው የኤርትራ የሻዕቢያ ሴንተር የሆኑ ሰዎች መታወቂያ ወስደዋል እስማግል የሚያደርጉ ሂውማን ትራፊኪንግ የሚሰሩ ጦር መሳሪያ የሚያዘዋውሩ ወርቅ የሚያዘዋውሩ ኢቭን የባንክ አካውንት ከፍተዋል ትግራይ ውስጥ እዚህ ደግሞ እዛ መረጃ ላይ ታገኙታላችሁ የትላንትናው ሪፖርት ላይ 45 ገጹ ላይ ታገኙታላችሁ የአሜሪካው መንግስት እዚህ ደግሞ
እዛ መረጃ ላይ ታገኙታላችሁ። የትላንትናው ሪፖርት ላይ 45 ገጹ ላይ ታገኙታላችሁ። የአሜሪካው መንግስት የአሜሪካው ሪፖርት ላይ የአሜሪካው ድርጅት የባንክ አካውንት ኤርትራውያን ከፍተዋል መቀሌ ላይ ትግራይ ላይ። ምን ማለት ነው ይሄ? ለምንድን ነው መታወቂያ የተሰጣቸው? ለምንድን ነው ባንክ እንዲከፍቱ የተደረገው? ምን ነው እየተሰራ ያለው? ምን ያህል ነው አሰርገው ያስገቡትስ? ብዝኾነ ከምቲ ትሰምዑ ዘለኹም አምሓርኛ እውን ዘይትሰምዑ ተኸታተልትና ማለት እዩ ኣብ ትግራይ ናይ ሕወሓት ሰባት ናይ ሻዕብያ እትዮም ታሲራ ይዎም ከም ዘሎ ብታሲራ ክንቀሳቀሱ ፈቂዶምሎም ከም ዘሎ ካብኡ ሓሊፉ እውን ታሲራ እንድሕር ሒዞምን ዝኾነ ይኹን ግልጋሎት ንምርካብ ምቹው ዝኸውን እስካዕ መሬት ክቅበሉ ይኽእሉ ኩሎ እቲ ዜጋ ዘበለ ኩሉ ታሲራ ዘለዎ ነባሪ ኩሎ ክረኽቦም ዝኽእል ነገራት ክረኽቡ እዮም ማለት እዩ። ስለዚ ኣብ ባንኪ ሒሳብ እውን ከፊቶም ናይ ባንኪ ሒሳብ ይንቀሳቀሱ ከም ዘለዎ እቲ ዝዛረብ ዘሎ ምናልባት እዚ ጉዳይ እዚ ሓቂ ይኹን ኣይኹን ብዘየገድስ እዚ ፕሮፓጋንዳ እዚ ብጣዕሚ ከቢድ እዩ። ሓቂ ተኮይኑ እውን ከቢድ እዩ። ሓቂ ከይኮነ እንዳሃለየ እውን ናይ ብልፅግና መንግስቲ እንድሕር እምነት እዚ ኮይኑ ብጣዕሚ ከቢድ ንኸውን ንትግራይ ማለት እዩ። ስለዚ ንክልቲኡ ወገን አንግስጽ ዘለና እቲ ከምኡ ዝግበር ዘሎ እንድሕር ኮይኑ ኣብቲ ትግራይ ማለት ናይ መታወቂያ ፍሉጥ ጉዳይ እዩ። እቲ ባንክ እውን እንድሕር ታሲራ ረኺቡ ሓደ ሰብ ማንም ዜጋ ክረኽቦ ዝኽእል ስኳን ናይ ባንክ ኣካውንት በዓልካ ኸይርካ ትኸፍቶ ካሊእ እውን ክገብር ስለ ዝኽእል ማለት እዩ። ካብዚ ወፃኢ ግን ከምዚ ዓይነት ምንቅስቃስ እንድሕር ሃልዩ ጠጠው ክብል ኣለዎ ዘየለ እንዳሃለየ ከምኡ ዝግበር እንድሕር ኮይኑ ፕሮፓጋንዳ እውን እሱ እውን ጠጠው ክብል ኣለዎ ማለት እዩ። ስለዚ ይኹን ግን ከምዚ ዓይነት ሓሳብ ምምፅእ ግን ብጣዕሚ ከቢድ እዩ። ኣብ ምንታይ ደረጃ ከም ዘለና ኣብ ልዕልና ከመይ ዓይነት ሓደጋ ይንፃላሉ ከም ዘለውን ብጣዕሚ መርአይ ስለ ዝኾነ ኢና ነምፅኦ ፈትዩና እሞ ስለዚ እቲ ታሲራ ምሃብ ናይ ባንክ ኣካውንት ከፊትካ ምንቅስቃስን ዝብል ብጣዕሚ ሓደጋ እዩ። እቲ ናይ ኢትዮጵያ መንግስቲ ብሓፂሩ ፀላእየ ታሲራ ሂቦም ናይ ዝዓዲ እዚ ነባሪ ገይሮም እውን ናይ ባንክ ግልጋሎት እውን ክረክብ ድላዩ ዓይነት ምንቅስቃስ ክገብር እውን እዮም ዝፈቅዱ ዘለዉ ዝብል ባንክ ንምዕፃው እውን እኹል ምክንያት እዩ። ካልኦት ረኽብታት እውን ጠጠው ንምባል እኹል ምክንያት እዩ ዝኸውን ዘሎ ማለት እዩ። ስለዚ ብጣዕሚ ሓደጋ እዩ። ነዚ ማእኸል ገይሩ እውን እቲ ሰብ ጥንቃቐ ክገብር ነቶም ከም ዝገብሩ ዘሎ ኣካላት በትን እውን ድፊት ክገብር ወይ ፅልዋ ክሕድር ኢና ንላቦ ማለት እዩ። ካብዚ ሓሊፍና ከዓ ናፍቲ ናይ ትግራይ ዝገብርዎ ዘሎ እቲ ከዚ ታሲራ ይለዓል ኣሎ ናይ ባንክ እውን ይለዓል ኣሎ እቲ ፅምዶ ግን ተፈተው ተጸላ ናይ ህዝቢ ረኽብ ኢሎም የጸባብቆ ግዛዕ ይግበርዎ በቲ ይኹን ገበን እዩ። ህዝብን መራኻውን ናይ ቦርደር ሕጊ መጣሓስ እዩ ተዓዲ ከይፈቅዶ ተናሃለይት ማለት እዩ። እዚ ግን ብድፍረት እኒ ደብረጽዮን ክዛረቡ ሰሚዕና ነርና ኢና ክቅጽል እዩ እቲ ጽምዶ እቲ ህዝብን ረክብ ይብሉ ቀጺሉ ከዓ ጸላኡ እንዲፋይን ገይሮም ብልጽግናን ኣብዚ ኣብ ትግራይ ዝነበረ ምሳና ዝነበረ ጉጅለ ክሕደት ዶ ጥልመት ኢሎም ዝጽውዕዎ እሱ ኢሎምን ጸላዮሙ እንዲፋይን ገይሮም ሙሶም ሰርሕ አሊያንስ እውን ዲፋይን ገይሮም የምዛረቡ ዘሎ ማለት ብድፍረት መድረኽ ኣስስታ ዘራቡ ስለልኾነ ላበይ ከምርሕ ዝብል ዝውን ናይ ኢትዮጵያ ሚድያታት ወይ ድማ በማሕርኛ መደብ ዝሰርሑ ሚድያታት ታይብል ኣለዎ ዝብል ሓበሬታ ክነቕብለኩም ኢና። እቲ ናይ ሕወሓት መርገጽ ግን ንኣብነት ደብረጽዮን ኣብ መድረኽ ዝተዛረቡ እስኪ ሰሚዕና ንምፃእ ብምዃኑ ውድብና ሕወሓት ኣብዚ እዋን ኣብ መንጎ ህዝቢ ኤርትራን ትግራይ ይፍጠር ዘሎ ናይ ህዝቢ ርክብ ተጠናክሮ ንቕፅልን ተመሳሳሊ ርክባት ምስ ካልኦት ጎረባብቲ ህዝብታት እውን ትኩረት ወሃይቦ ክፍፀምን አላይ ዘበለ ጻሪ ከም ንገብር እንራግም። እሺ ቤተሰብ ከም ሰማዕኹም ይመስል ኦርያ ሚድያ ዘውፅእ ሓበሬታ እና ናይ ልማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንረኸብ በብዘለኹም ይመቸኹም። እዚ ቪድዮ እዚ ተመችኩም ሰብስክራይብ ምግባር ኣይትረስዑ። ይመቸኹም ደቂ ዓበይቲ ሸር